ክርስቶስ ጎይታ እዩ። ሃሌሉያ። ከመይ ቀኒ? ሰላም ድዩ? ኣሜን። ሃሌሉያ። እንኳዕ ብሰላም መጻእኩም ናብ ቤት ኣምላኽ። ሃሌሉያ። እቲ ህያው ዝኾነ ኣምላኽ ሎሚ እውን ኣራኺበና ኣሎ። ከም ቆጸራና ቀዳም የራኽበና ኢልና ተፈላለና፣ ቀዳም እውን ተራኺብና። እግዚኣብሔር ፍቓዱ ኮይኑ። ኣሜን። ሃሌሉያ። ብዙሓት ካብ ዝደቀሱ ዘይተስኡ ኣለዉ እዮም ኣሕዋተይ። ብዙሓት ካብ ዝወፁ ንገዝኦም ዘይተመለሱ ኣብዚ መዓልቲ እዚ ኣለዉ እዮም። ንሕና ግን ፍቓድ ኣምላኽ ኮይኑልና በብዝወዓልናዮ ናብቲ ኩሉ ዝኾነ ቤት ክንመጽእ ምሕረቱን ረድኤቱን በዚሕና። ኢየሱስ ክርስቶስ ጎይታ እዩ። ንሎሚ ንሪኦ፣ ሎሚ ኣርእስቲ ሒዘዮ ዘለኹ ነቲ ህያውን ናይ ብሓቂ ኣምላኽ ምግልጋል ዝብል እዩ። ነቲ ህያውን ናይ ብሓቂ ኣምላኽ ምግልጋል። ኣምላኽና ህያው እዩ። ኣሜን። ሃሌሉያ። ስለዚ ነቲ ህያው ዝኾነ ኣምላኽ፣ ህያው ጥራይ ዘይኮነ ሓቀኛ ዝኾነ ኣምላኽ ከኣ እዩ። ኣሜን። ኣብዚ ምድሪ ብዙሓት ኣማልኽቲ ኣለዉ። ኣማልኽቲ እዮም ዝጽውዑ፣ ግን ከኣ ኣማልኽቲ ዘይኮኑ። ንሕና ግን ነቲ ናይ ብሓቂ ኣምላኽ ህያው ዝኾነ ክነገልግል ተጸዊዕና ኣለና። ስለዚ ነዚ ምግልጋል ክንደይ ሰናይን ጥዑምን እዩ። ኢየሱስ ክርስቶስ ጎይታ እዩ። ኣሜን። መበገሲ ሓሳበይ ክኾነኒ ሒዘ ዝመጽኹ ቃል ኣምላኽ ኣብ ቀዳማይ ተሰሎንቄ፣ ሃዋርያ ጳውሎስ ንሰብ ተሰሎንቄ ዝጸሓፈሎም ምዕራፍ 1 9ን 10ን እንተ ደኣ ርኢና፣ እታ ኣርእስቲ እውን ካብኡ እየ ወሲደያ። ክነንብቦ ብሓደ ኮይና ብስም የሱስ ክርስቶስ ከንብቦ እየ። ቀዳማይ ተሰሎንቄ ምዕራፍ 1 ፍቕዲ 9ን 10ን ብሓደ ኣለዋ። እቲ ህያውን ናይ ብሓቂ ኣምላኽ ክተገልግሉ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዐ ከድሕነና ወዱ የሱስ ክርስቶስ ከኣ ካብ ሰማያት ክትጽበዩ፣ ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩም፣ ነቲ ካባኻትኩም ምእንታና ከመይ ዝበለ ከም ዝነበረን ብዛዕባና ባዕላቶም ይነግሩ እዮም። ኢየሱስ ክርስቶስ ጎይታ እዩ። ኣሜን። እንታይ ይብል ኣሎ? ነቲ ህያውን ናይ ብሓቂ ኣምላኽ ክተገልግሉ ይብሎም ኣሎ። ሃሌሉያ። ኣብ ምድሪ እቲ ዝጠዓመ ዝበለጸ ንእግዚኣብሔር ኣምላኽ ምግልጋል እዩ። ካልእ ኩሉ ናይ ኮንትነት ኮንቲ እዩ። ዓስቢ እኳ ንረኽበሉ እንተኾንና ኣብዚ ምድሪ ክንዓዩ ከለና፣ ክንሰርሕ ከለና፣ ክነገልግል ከለና ግን ናብቲ ሰማያዊ ነገር ዘእትወና ነገር ኣይኮነን። ንእግዚኣብሔር ኣምላኽ ምግልጋል ግን ሕርያ እዩ፣ ምርጫ እዩ። ኣነስ ባዕለይ ደይኮንኩን ዝመረጽኩኹም ኢሉ፣ ባዕለይ ደይኮንኩን ሓረኹኹም ኢሉ እግዚኣብሔር ኣምላኽ ንደቀ መዛሙርቲ ጎይታና የሱስ ክርስቶስ ክዛረብ ከሎ፣ እግዚኣብሔር ኣምላኽ መታዓይይቲ ክንኮኖ ሓሪና። ሕጂ ሃዋርያ ጳውሎስ እንታይ ዝብሎ? ነቲ ህያውን ናይ ብሓቂ ኣምላኽ ክተገልግሉ። ስለዚ ደሓር ግን እንታይ ኢሉ? መንነቶም ክነግሮም እዩ ጀሚሩ። ነቲ ብዛዕባ ክርስቶስ ተዛሪቡ፣ ደሓር ግን መንነቶም ክነግሮም ጀሚሩ። ካበይ መጺኹም ግን ንዑ ክተገልግሉ ከም ዝበቕዓኹም ክብሎም ጀሚሩ ማለት እዩ። ኢየሱስ ክርስቶስ ጎይታ እዩ። ኣብታ ቀዳመይቲ እታ ኣርእስቲ ሂበያ ዘለኹ ንእሽተይ ክዛረብ። እንታይ ኢልዎም? ቀዳማይ ነቲ ህያው፣ ኣብ ካልኣይ ከኣ እንታይ ኢሎም? ናይ ብሓቂ ኣምላኽ። መንነት እተገልግሎ ኣምላኽ ምፍላጥ ዝበለጸ ነገር እዩ። ንመን ኢና ነገልግል ዘለና? ወይ ንመን እዮም እዞም ሰባት እዚኦም ከገልግሉ ተጸዊዖም ዘለዉ? ቅድሚ ናቶም መንነት ምንጋሩ ናበይ ተጸዊዖም ከም ዘለዉ ቅድም ጻውዒቶም ነጊርዎም። ጻውዒትኩምሲ፣ ኣገልግሎትኩምሲ ንመን ኢሉ? ነቲ ህያው ዝኾነ፣ እሞ ኸኣ ናይ ብሓቂ ኣምላኽ ንዑ ኢኹም ተጸዊዕኩም ዘለኹም። ንዑ ክተገልግሉ እግዚኣብሔር ኣምላኽ ሓሪኩም ኣሎ። ንዑ ክገብር ከሎ እግዚኣብሔር ኣምላኽ ግን ኢሉ ክቕጽል ከሎ፣ ነቲ ካብ ምዉታት ዘተንስኦ እሞ ካብቲ ዝመጽእ ቁጥዐ ዘድሓነና ወዱ የሱስ ክርስቶስ ካብ ሰማይ ክትጽበዩ። ስለዚ ንዕኡ ክተገልግሉ ከሎ ግን ብመን እዩ? ብክርስቶስ የሱስ ጌርኩም እዮም ንዕኡ ክተገልግሉ በቒዕኩም። ሰብ ተሰሎንቄ ብፍላይ እንድሕር ርኢናዮ፣ እዚ መልእኽቲ እዚ ቅድሚ ምጽሓፉ ሃዋርያ ጳውሎስ ነዛ ማሕበር እዚኣ ክምስርታ ከሎ፣ ወንጌል ክምስክረሎም ከሎ፣ ኣብ ግብረ ሃዋርያት ምዕራፍ 20 ኢና ንረኽቦ፣ ምዕራፍ 17። ግብረ ሃዋርያት ምዕራፍ 17 እንተ ደኣ ርኢና፣ ክተሓሓዘልና መታን ናብኡ ክንምለስ፣ ከመይ ኢሎም ናብ ወንጌል ከም ዘምጽኡ ወይ ከመይ ኢሎም ወንጌል ከም ዝመስከረሎም፣ ከመይ ገይሮም ከም ዝኣመኑ ክነግሮም ከሎ ከምዚ ይብሎም። ካብ ምዕራፍ 1 ጀሚሩ ስጋብ ካብ ምዕራፍ 1 ስጋብ ምዕራፍ 17 ፍቕዲ 1 ስጋብ ምዕራፍ ፍቕዲ 9 ዘሎ ይቕሬታ፣ ግብረ ሃዋርያት 17 እንተ ደኣ ርኢናዮ፣ ሃዋርያ ጳውሎስ ካብ ምዕራፍ 16፣ 15 ኣገልግሎት ጀሚሩ ኣሎ። ኣገልግሎት ወፂኡ ኣሎ ከገልግል፣ ናብ ብዙሕ ዓድታት ከይዱ ኣሎ። ፍቕዲ 1 እንድሕር ርኢና፣ ግብረ ሃዋርያት ምዕራፍ 17፣ ብኣምፊጶሊስን ብኣጵሎንያን ኣቢሎም ከኣ ናብ ተሰሎንቄ ኣተዉ ይብለና። ኣብኡ እውን ቤት ጸሎት ኣይሁድ ነበረ። ጳውሎስ ከኣ ከምቲ ልማዱ ናብኣታቶም ኣትዩ፣ ሰለስተ ሰንበት ብጽሑፋት ምሳታቶም ተዘራረበ። ስለዚ ኣብዛ ከተማ እዚኣ ምስ ኣተወ፣ ጳውሎስ ኣይዓረፈን፣ ደው ኣይበለን። ብብዙሕ መከራ እኳ ኣጓይዮም ሰዲዶሞ ዘለዉ ካብዚ ቅድሚኡ ዘሎ ከተማ፣ ካብ በዓል ልስጥራ፣ ካብ በዓል ደርቤ፣ ብዙሕ መከራ እዩ ሃዋርያ ጳውሎስ ኣምሊቖም ሰዲዶሞ ዘለዉ እዞም ሰባት እዚኦም። ናብ ተሰሎንቄ ምስ ኣተወ እውን ኣይዓረፈን። እቲ መልእኽቱ፣ እቲ ኣገልግሎት እዩ ከመሓላልፍ ጀሚሩ። ኢየሱስ ክርስቶስ ጎይታ እዩ። ትኽ ኢሉ መጺኡ ኣብቲ ከተማ ምስ ኣተወስ ቤት ጸሎት እዩ ኣትዩ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። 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 ደሓን ኣላ መስለኒ። ሃሌሉያ። ጌታ የሱስ ይባረኩ። ስለዚ ሃዋርያ ጳውሎስ ናብዛ ከተማ እዚኣ ምስ ኣተወ፣ ናብ ሰብ ተሰሎንቄ ምስ ኣተወ፣ ኣብ ቅድሚኡ ዝጸንሐ እንታይ እዩ? ቤት ጸሎት ኣይሁድ። ሰብ ተሰሎንቄ ግን ኣይሁድ ኣይኮኑን እዮም፣ ኣህዛብ እዮም፣ ጽርኣውያን እዮም። ኣብ ማእከሎም ግን መን ኣለዉ? ኣይሁድ ኣለዉ። ቤት ጸሎት ኣለዎም፣ ናቶም ኣምልኾ ኣለዎም፣ ናቶም ኣምላኽ ኣለዎም፣ ናቶም ስርዓት ኣለዎም። ዝሕወሶም ሰብ የለን። ኣይሁዳውያን ንዓናን ወይ ንኣህዛብ ስለ ዝፍንፍንዎም፣ ስለ ዝንዕቕዎም፣ እንታይ እዮም? ፍሉያት እዮም። ኣብኦም ከይዱ ከዓ ዝሕወስ ሰብ የለን፣ ንሳቶም ከዓ ክሕወሶም ዝደሊ ሰብ ከዓ ኣይደልዩን እዮም። ስለዚ ጳውሎስ ኣብታ ቁጽሪ ፍቕዲ 2 ኣብቲ ከምቲ ልማዱ ናባታቶም ኣትዩ ሰለስተ ሰንበት ብጽሑፋት ምሳታቶም ተዘራረበ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ እዚ ሰብኸልኩም ኣለኹ ዘለኹ የሱስ ከኣ፣ ይቕሬታ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎሙ ገለጸሎም። ክርስቶስ ኣይሁዳውያን ይፈልጥዎ። ክርስቶስ ዝበሃል ከም ዝመጽእ ይፈልጥዎ። የሱስ ትብል ግን ኣይፈልጥዎን። ሓደ ቅቡእ መሲሕ ከም ዝመጽእ ይፈልጡ እዮም። ስለዚ ብዛዕባ ክርስቶስ ክነግሮም ከሎ ይርድኦም ኣሎ። እቲ ጽሑፋት፣ ኣብቲ ጽሑፋት ተጻሒፉ ዘሎ በዓል ትንቢት ኢሳያስ ኩሉ ተዛረቦ፣ ሙሴ ዝተዛረቦ ይነግሮም ኣሎ። ክርስቶስ ዝበሃል ከም ዝመጽእ ይጽበዩ እዮም ደቂ እስራኤል። ግን ክርስቶስ እቲ የሱስ ከም ምዃኑ ኣይፈለጡን። የሱስ ኣብዚ ምድሪ ክመላለስ ከሎ ኣይፈለጥዎ። ስለዚ እዮም ዘይተቐበልዎ። ስለዚ እዮም ከዓ ዝሰቐልዎ። ሕጂ ጳውሎስ እንታይ ዝገብር ዘሎ? ነቲ መሲሕ ክነግሮም ከሎ፣ ነቲ ቅቡእ ክነግሮም ከሎ፣ ወይ ንክርስቶስ ክዛረቦም ከሎ፣ ንሱ ኸዓ መን ምዃኑ? የሱስ ምዃኑ ይነግሮም ኣሎ። ከረድኦም ጀሚሩ። እዚ ዝሰብከልኩም ዘለኹ የሱስ ከዓ ክርስቶስ እዩ። ስለዚ ዝሰብከልኩም ዘለኹ የሱስ እዩ፣ እሱ እዩ ከዓ እቲ ክርስቶስ ይብሎም ኣሎ። 4፣ ካብኣቶም ሓያሎ ኣሚኖም ናብ ጳውሎስ ሲላስን ተጸንበሩ። ስለዚ ካበይ? ካብቶም ኣይሁድ ብዙሓት ሓያሎ ሰባት ኣሚኖም ናብ መን? ናብ ደቂ መዛሙርቲ የሱስ፣ ጎይታና የሱስ ክርስቶስ ወይ ናብ ደቂ መዛሙርቲ ናብ ጳውሎስን ሲላስን ተጸንቢሮም ኣለዉ። ካብቶም ኣይሁድ። ኣዝዮም ብዙሓት ካብቶም ንኣምላኽ ዝፈርሁ ጽርኣውያን። እዚኦም ጽርኣውያን እዚኣቶም ከኣ ኣህዛብ እዮም። እዚኦም እዮም እቶም ሰብ ተሰሎንቄ። ካብዚኦም ከኣ ክኣምኑ ጀሚሮም። ካብተን ዓበይቲ ኣንስቲ ሒደት ዘይኮና ከምኡ እውን፣ ከምኡ ገበሩ። ብጀካ ኣይሁድ እቶም ኣህዛብ እውን ወንጌል ተነጊርዎም ክኣምኑ ጀሚሮም ኣለዉ ማለት እዩ። ስለዚ እቶም ጽርኣውያን ከኣ በታ ጳውሎስ ዝምስክረላ ዘሎ ኣብታ ምድሪ ክኣምኑ ጀሚሮም። ስለዚ እዞም ሰብ ተሰሎንቄ ካበይ ከም ዝመጽኦም? ካብ ኣህዛብ እዮም መጽኦም። ንኣምላኽ ዘይፈልጡ፣ ኣብቲ ጽዋዓ ወይ ካብቲ ወለዶ ናይ ኣቦና ኣብርሃም ወለዶ ዘይነበሮም፣ ከማይን ከማኻትኩም ዝነበሩ ሰባት እዮም። ስለዚ ነዚኦም ከብርሃሎም ከሎ ነቲ ህያውን ናይ ብሓቂ ኣምላኽ ክተገልግሉ፣ መንነት ናይቲ ዘገልግልዎ ዝጽውዑ ዘለዉ ኣምላኽ ወይ ነቲ ድሒኖምሉ ዘለዉ መንነት መን ምዃኑ ይነግሮም ኣሎ። መን እዩ ንሱ? ህያው እዩ፣ ናይ ብሓቂ ኣምላኽ እዩ ይብሎም ኣሎ። ኢየሱስ ክርስቶስ ጎይታ እዩ። ስለዚ ብጣዕሚ እቲ ኣገዳሲ ነገር ንተገልግሎ ወይ ንመን ትስዕብ ከም ዘለኻ ክትፈልጥ እቲ ዝበዝሐ ነጥቢ ወይ 99 ሚእታዊት እዩ ምንጪ ዓወትካ ዝኸውን፣ ምንጪ በረኸትካ ዝኸውን ወይ ከዓ ዕዉት ናይ ኣገልግሎት ናብራ ክህልወካ ዝኽእል። እዚ ስለ ዝኾነ ኣብቲ ቀዳማይ ኣርእስቲ ንዓ ሂቡ ዝዛረቦም ዘሎ መንነት ነቲ ድሒንኩምሉ ዘለኹም፣ መንነት እቲ ኣድሒንኩም ዘሎ፣ እቲ ንወዱ የሱስ ክርስቶስ ልኢኹ ተበጂኩም ዘሎ ኣምላኽሲ መንነቱ መን ኢሎ? ህያው እዩ፣ ናይ ብሓቂ ኸኣ ኣምላኽ ኢልዎ። ብዙሓት ኣማልኽቲ ይፈልጡ እዮም። ኣብ ጽሑፍ እንድሕር ቀጺልና ኣብ ምዕራፍ 17 እንድሕር ቀጺልና ካብ 5 ክጅምር፣ ነቶም ዘይኣምኑ ኣይሁድ ከኣ ቀኒኦም ካብቲ ዕዳጋ እኩባት ሰባት ወሰዱ፣ ህዝቢ ኣኪቦም ድማ ነታ ከተማ ኣነዓብዋ። እዚኣቶም እቶም ዘይኣመኑ ኣይሁዳውያን እዮም ከምኡ ዝገብሩ ዘለዉ። ንቤት ዮሳን ሓደጋ ወዲቖም ከኣ ናብቶም ህዝቢ ክእውጅዎም ደለዩ። ምስ ሰኣንዎ ግና ንዮሳን ሓያሎ ካብ ኣሕዋት ናብቶም መኳንንቲ እታ ከተማ ስዒቦም፣ እዞም ኩላ ዓለም ዘነዓዕቡ ናብዚ ከኣ መጺኦም። ዮሳን ከኣ ከም ጋሻ ተቐቢሎም ኣሎ። ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣሎ እውን ይብሉ እዮም እናበሉ ጨደሩ። ስለዚ እዞም ሰባት እንታይ እዮም ዝብሉ ዘለዉ? እዚኣ እታ ጸገሞም ነይራ። ሰብ ተሰሎንቄ እንታይ ነይርዎም? ምስ ኣዋጅ ቄሳር ዝጻረር ነገር እዩ መጺዎም። ንቄሳር ከም ንጉስ፣ ጎይታ፣ ገዛኢ እዮም ዝርእይዎ ነይሮም። እዎ ገዛኢ እዩ፣ ቄሳር ኣብቲ ምድሪ እቲ ገዛኢ እዩ፣ ግን ናይ ሰማይን ናይ ምድርን ገዛኢ ኣይኮነን። ንሳቶም ግን እሱ ኣምላኾም እዩ ነይሩ። ስለዚ እንታይ እዮም ዝብሉ? ብኣ እዮም ዝመጹ ዘለዉ። እቶም ክነዓዕቡ ከለዉ፣ መነዓዓቢ ነጥቢ ከምጽሎም ከለዉ፣ የሱስ ዝበሃል ሰብ ኣሎ፣ እሱ ኸኣ ንጉስ ኢሎም ዝዛረቡ። ንዓኹም ንጉስኩም ግን መን እዩ? ቄሳር እዩ። ስለዚ ክርብሹ እዮም ናብዚ ዓዲ መጺኦም ዘሎ። ኣበይ ረቢሾም መጺኦም እዮም? ኣብ በዓል ፊሊፒ ረቢሾም እዮም መጺኦም። ኣብ በዓል ደርቤ ረቢሾም እዮም መጺኦም። ኣብዚ ኸኣ ሕጂ እንታይ ይገብሩ ኣለዉ? ክርብሹ እዮም መጺኦም ኢሎም ከነዓዕብሎም ጀሚሮም፣ ከሳጉዎም ጀሚሮም። ስለዚ እዞም ሰባት እዚኦም ንኣምላኽ ዘይፈልጡ፣ ጠቕላላ ንክርስቶስ ኣይኮነን ንእግዚኣብሔር ኣምላኽ እውን ዘይፈልጡ ሰባት ዝነበሩ እዮም ሰብ ተሰሎንቄ። ስለዚ ክዛረቦም ከሎ እንታይ ኢሉ? ነቲ ናባኻትኩም ምእታውና ከመይ ከም ዝነበረ ብዛዕባና ባዕላቶም ነግሩ እዮም ኢሉ። ቅድሚያ እንታይ ኢሉ? ካብ ጣዖታት ናብ ኣምላኽ ከመይ ጌርኩም ከም ተመለስኩም። ስለዚ ካብዚኣ እዮም ዝምለሱ ዘለዉ። ኣብዚኣ ምስ መስከረሎም፣ ኣብዚኣ እታ ምፍልላይ ትኾን ዘላ። እዚኣቶም ጨኪኖም እዮም ዝወጡ ዘለዉ ሕጂ ሰብ ተሰሎንቄ። ናብቲ ቀንዲ ጽሑፍና ንመለስ። ቀዳማይ ተሰሎንቄ ምዕራፍ 1። መበገሲ ዝኸውን ሒዝና ኣለና። እዞም ሰባት እዚኦም እንታይ እዮም? ኣህዛብ ከም ዝነበሩ፣ ንኣምላኽ ዘይፈልጡ ከም ዝነበሩ፣ ኣብ ጣዖታት ርክብ ዝነበሮም፣ ኣምላኾም እቲ ንጉስ ኣብቲ ምድሪ እቲ ዝነበረ ደኣ እምበር እግዚኣብሔር ኣምላኽና ኢሎም ይኣምኑ ኣይነበሩን። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ኣብዛ ጽሑፍ ሒዝናያ ዘለና ሰለስተ ነጥቢ እዩ ተዛሪቡ። መጀመርያ ብዛዕባ እቲ ባህሪ ዘምልኽዎ ዘለዉ ወይ ነቲ መጺኦሞ ዘለዉ ኣምላኽ፣ እሱ ህያው ናይ ብሓቂ ኣምላኽን እዩ። ንዕኡ ክገብሩ ከለዉ ከኣኒ ብምንታይ፣ ብመን እዮም ድሒኖም ወይ ንዕኡ ክረኽቡ ዕድል ዝረኸቡ ወይ ናብኡ ክኣትዉ ዝኸኣሉ ወይ ኣብ ቅድሚ ኣምላኽ ወይ ውሉድ ኣምላኽ ክበሃሉ ዝኸኣሉ፣ ንዕኡ ከገልግሉ ዘብቅዖም መን እዩ? እሱ ኸኣ ክርስቶስ የሱስ እዩ። እቲ ካብ ሙታት ዘተንስኦ እሞ ካብቲ ዝመጽእ ቁጥዐ ዘድሓነና ወዱ የሱስ ክርስቶስ ካብ ሰማይ ክትጽበዩ። ስለዚ ንዕኡ ካብቲ ቁጥዓ ዘድሓነኩም፣ ነዚ ኣምላኽ እዚ ክተገልግሉ ብቕዓት ዝገበረኩም፣ ከም ዝብለና ቃል ኣምላኽ ምሽ ኣገልገልቲ ሓድሽ ኪዳን ክንከውንሲ ከኣልቲ ይገበረና ይብለና። ስለዚ ከኣልቲ ዝገበረኩም ኣገልገልቲ ናይዚ ቃል እዚ ወንጌል ክትምስክሩ፣ ነዚ ኣምላኽ እዚ ክተገልግሉ፣ መቸም ኣብ ምድሪ ዘሐጉስ ነገር እንተድኣ ኣሎ ንኣምላኽ ምግልጋል እዩ። ነዚ ህያው ዝኾነ ኣምላኽ ብሓቂ እየ ዝብለኩም፣ በዚ ነገር እዚ ኣዝዩ ባህ ክብለና፣ ክነገልግሎ ዓጸፌታ እውን ዋጋ ክንከፍለሉ ይግባኣና ኣገልግሎትና። ከምኡ ስለ ዝኾነ እዩ ኣብ ፊልጵ ክጽሕፍ ከሎ ሃዋርያ ጳውሎስ ንኣርኪፖስ ከኣ ነታ ካብ ጎይታ ዝተቐበልካያ ኣገልግሎት ንኽትፍጽማ ተጠንቀቕ በልዎ ኢሉ። ካበይ እዮም ዝቕበሉ ዘለዉ? ካብ ጎይታ እዮም ዝቕበሉ ዘለዉ። ጎይታ እንታይ ኢልዎም? ሃዋርያ ጳውሎስ ክጽሕፈሎም ከሎ ኣብ ገላትያ፣ ኣብ ግብረ ሃዋርያት ክሰናበቶም ከሎ ንማሕበር ኤፌሶን፣ ነታ ማሕበር ክትጓስዩ ሽማግለታት ገበረኩም። ክፋነይዎም ከሎ ሃዋርያ ጳውሎስ ማለት እዩ ኣብ መወዳእታ። ስለዚ ነታ ማሕበር ክጓስዩ፣ ኣብታ ማሕበር ክጓሰዩ፣ ከገልግሉ እዞም ሰባት እዚኣቶም እግዚኣብሔር ኣምላኽ ዕድል ሂቦም ኣለዉ። እቲ ዕድል ዝሃቦም ኣምላኽ ከኣ ህያው እዩ፣ ናይ ብሓቂ ኣምላኽ እዩ ኸኣ። ብኡ ኸኣ ክጠራጠሩን ከብሉን የብሎምን ይብሎም ኣሎ። ንዕኡ ኸኣ ዕድል ዝሃበኩም፣ ብኡ ንዕኡ ክተገልግሉ ዘብቅዓኩም ከኣ ክርስቶስ ኢየሱስ ስለ ዝተቐበልኩም ኢኹም እምበር፣ ከምቶም ኣህዛብ፣ ከምቲ ቅድሚ ሕጂ ዝነበርኩሞ ብባህርኹምሲ ደቂ ቁጥዓ ኢኹም ኔርኩም። ከምኡ ብሎ ገላትያ 4:8፣ ግና ኸኣ በቲ ግዜ እቲ ንኣምላኽ ከይፈለጥኩሞ ከለኹም ኢሉ፣ ማለት እቶም ካብ ባህርዮም ኣማልኽቲ ዘይኮኑ ኮንኩም። ብባህርዮም ኣማልኽቲ ኣይኮኑን እቶም ዘገልግልዎም፣ ግን ኣምላኽ ኣማልኽቲ ኢሎም ዝሓስብዎም። ባህርያቶምሲ ኣምላኽ ኣይኮነን። ኣምላኽሲ ኣምላኽ ዘብሎ እንታይ እዩ? መላኺ ክኸውን ከሎ እዩ። ኣምላኽ ማለት መላኺ ማለት እዩ። ስለዚ እግዚኣብሔር ኣምላኽ ኣብ ሰማይን ኣብ ምድርን እሱ በይኑ መላኺ እዩ። ኣምላኽ ኣህዛብ ግን፣ ኣምላኽ ኣብዚ ምድሪ ዘለዉ ግን መለኽቲ ይኮኑን እዮም ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ሰብ ተሰሎንቄ ጭራሽ ናይ ኣምላኽ ዝፈልጡ ይነበሩን እዮም። ሕጂ ግን ተጸዊዖሞ ዘለዉ፣ ድሒንኩሞ ዘለኹም፣ እዚ ብብዙሕ መከራ ሓሊፍኩሞ ዘለኹም ኣሳቢቦሞም እዮም። ኣዝዮም ኣዝዮም ብመከራ እዮም ዝሓልፉ ነይሮም ደቂ ሰብ ተሰሎንቄ። ኣብ ምዕራፍ 1 ኣብቲ ቀዳማይ ምዕራፍ፣ ኣብቲ ቀዳማይ ፍቕዲ እንድሕር ርኢናያ፣ 2ን 3ን እንታይ ኢልዎም? ኣብ ቅድሚ ኣምላኽን ኣቦናን ነቲ ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም ኣብ ጎይታና የሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላኻትኩም ንኣምላኽ ነመስግኖ ኣለና። ስለዚ እንታይ ኢልዎም? ብብዙሕ መከራ እዮም ዝሓልፉ ነይሮም፣ ብብዙሕ እዮም ዝኣሚኖም፣ ብብዙሕ ጻዕሪ እዮም ዝሓልፉ ነይሮም። ኣብ መንጎምሲ ብብዙሕ የጋፍዖም ነይሮም። እቶም ኣይሁድ ኣብኡ ዝነበሩ ካብ ኣሚኖም እቶም ዘይኣመኑ ማለት እዩ፣ ብጎይታ ብሃዋርያ ጳውሎስ መስኪሩሎም ዘይኣመኑ፣ ነዞም ዝኣመኑ ሰብ ተሰሎንቄ የዋርድዎም ነይሮም፣ መከራ የውርድሎም ነይሮም፣ የሳጉዎም ነይሮም። እዚ ኩሉ እናገበሩ ግን እንታይ እዮም ገይሮም? ሃዋርያ ጳውሎስ ክጽሕፈሎም ከሎ፣ ኣይትስምዕዎም። ንስኻትኩም ዝተጸዋዕኩምሉ ጽዋዓ ኣለኩም። ንእግዚኣብሔር ኣምላኽ፣ ነቲ ህያውን ናይ ብሓቂ ኣምላኽ ከተገልግሉ ኢኹም ተጸዊዕኹም። የጸናንዖም እዩ ዘሎ። ቃል ምጽንናዕ እዩ ዝልእኸሎም ዘሎ። እሱ ይመስኪርሎም፣ እሱ ይመስኪሩ እታ ማሕበር ብዙሕ መከራ ይሓልፉ ከም ዝነበሩ ነጊርዎም እዩ፣ ርእይዎም እዩ። ደሓር እዛ ደብዳበ ክጽሕፈሎም ከሎ ሃዋርያ ጳውሎስ ተመሊሱ ይጽሕፈሎም ዘሎ። ኣብ ማእከሎም ኮይኑ ኮን ዝጽሕፎ ዘሎ እዚ፣ ኣብ ርሑቕ ኮይኑ ዝጽሕፈሎም ዘሎ። ከጸናንዖም ከሎ ይነግሮም ኣሎ። ንየማን ጸጋም ኣይትበሉ። ናብቲ ናይ ድሕሪት ዝሓለፍኩሞ ናብኡ ኣይትመለሱ። ንዓኹም ዝጸዋዕኩም ኣምላኽ ኣሎ። ወይ ንስኻትኩም ተጸዋዕኩም ዝጽዋዓ እንታይ? ነቲ ህያውን ናይ ብሓቂ ኣምላኽ ምግልጋል እዩ። ካብኡ ዝሓልፍ ነገር ኩሉ ናይ ከንቱነት ከንቱ እዩ ኢሉ ከጸናንዖምን ከባራትዖምን ከፋጥኖምን ከሎ ኢና ንርኢ ማለት እዩ። ስለዚ እንድሕር ተዛሪብና ኣብዚ ንዕኦም እንድሕር ከምኡ ኢሎም ንዓና እውን ካብኡ ብዘይፍለ ናብ ኣምላኽ መጺና ኣለና፣ ነገልግል ኣለና፣ ብዙሓት ኣብ ኣገልግሎት ኣለና፣ ብዙሓት እውን ኣብ ዘይነገልግል ኣለና። ኣገልግሎት ንሓደን ንኽልተን ዝምልከት ኣይኮነን። ኣገልግሎት ንሽማግለ፣ ንፓስተር፣ ንሃዋርያ፣ ንነቢ ጥራይ ዝምልከት ኣይኮነን። ኣገልግሎት ኣብ ቤት ኣምላኽ ብዙሕ ኣገልግሎት ኣሎ። ኣዝዩ ኣዝዩ ብዙሕ ዓይነት ዝዓይነቱ ኣገልግሎት ኣሎ ኣብ ቤት ኣምላኽ። ስለዚ ብብዙሕ ነገር ክነገልግል ንኽእል ኢና። እግዚኣብሔር ኣምላኽ ወይ ሃዋርያ፣ ጎይታና የሱስ ክርስቶስ ንሃዋርያ ክጽውዖም ከሎ ከምዚ ኢሉ፣ ማርቆስ ምዕራፍ 3:14። ማርቆስ ምዕራፍ 3:14። ምስኡ ምእንቲ ክኾኑ ክሰብኩ ምእንቲ ክልእኾምን 12 ገበሮም። ስለዚ እንታይ ኢሉ? ምስኡ ምእንቲ ክኾኑ። መጀመርያ እግዚኣብሔር ኣምላኽ ንዓና ዝደለየና ምስ መን? ምስኡ ክንከውን እዩ ዝደለየና። እቲ ብሰንኪ ሓጢኣት ተፈልዩ ዝነበረ ወለዶ፣ ካብ ኣምላኽ ዓልዩ ዝነበረ ወለዶ፣ መጀመርያ ምስ ኣምላኽ ክሓብር ነይርዎ ብክርስቶስ የሱስ፣ ምስኡ ክኸውን። ስለዚ ጎይታና የሱስ ክርስቶስ ዝብል ከሎ፣ ምስኡ ምእንቲ ክኾኑን ክሰብኩ ምእንቲ ክልእኾምን። ስለዚ ከገልግሉ ምእንቲ ክልእኾም። መጀመርያ ሙሴ ገይርዎም ጎይታ የሱስ ክርስቶስ። 3 ዓመት ሙሉእ እግዚኣብሔር ኣምላኽ ወይ ጎይታ የሱስ ክርስቶስ ኣይለኣኾምን ሃዋርያ። እንትርፎ ሓደ ክልተ ግዜ ክልእኾም ከሎ ማለት እዩ፣ ወንጌል መስክሩ ኢሉ። ብዙሕ እዋን ግን ምስኡ እዮም ኣሕሊፎሞ። ምስኡ ክኾኑ መጀመርያ ከፍልጦም እዩ ጸዊዕዎም፣ ክምህሮም እዩ ጸዊዕዎም። ድሓር ግን ክልእኾም ከሎ፣ ኪዱ ክብሎም ከሎ ንሰምዕ ማለት እዩ። ስለዚ ስልጣን ኩሉ ንዓይ ተዋሂቡኒ ኣሎ፣ ስጋብ መወዳእታ ዓለም ከኣ ኣለኹ። ኪዱ ኩሉ ዘሎ ፍጥረት ወንጌል መስክሩ ኢሉ ከኣ ክነግሮም ከሎ፣ ኪዱ ክብሎም ከሎ መወዳእታ ምስ ተወደአ፣ ተፈጸመ ምስ በለ ጎይታ የሱስ ክርስቶስ ካብ ሞት ምስ ተንስአ እዩ ዝልእኾም ዘሎ እምበር ቅድሚኡ ሃዋርያ ምስ ጎይታ የሱስ ክርስቶስ ዝኾነ። ስለዚ መጀመርያ እግዚኣብሔር ኣምላኽ እንታይ እዩ ዘደልየና? ምስኡ ክንከውን፣ ናቱ ክንከውን እዩ ዝደልየና። ስለዚ ናቱ ኮይንና ኣለና። ብድሕሪኡ ግን ዘድልዮ ጎይታና የሱስ ክርስቶስ ወይ እግዚኣብሔር ኣምላኽ ኪዱ ወንጌል መስክሩ። ከምቲ ንዓኹም ተመስኪርኩም መጺኹም ዘለኹም ከምኡ ከኣ ንስኻትኩም እንታይ ግበሩ? መስክሩ። ከምኡ ከኣ ደቂ መዛሙርቲ ግበሩ ከማኹም ዝኣመሰሉ እዩ ዝብል። ስለዚ እግዚኣብሔር ኣምላኽ ምስኡ ገይርና ኣሎ፣ ናቱ ኮይንና ኣለና። ብድሕሪኡ ከኣ ኪዱ ይብለና፣ ይልእኸና፣ መተዓይይቱ ኣብዚ ምድሪ ይደሊ። እግዚኣብሔር ኣምላኽ ኣብ ዘጸኣት ንደቂ እስራኤል ካብ ግብጺ ከውጽኦም ከሎ ሓደ ነገር እዩ ዕላማ ናቱ ነይርዎ። ይቕሬታ። እቲ ዕላማ እንታይ እዩ? ምዕራፍ 8 ዘጸኣት እንድሕር ርኢና ፍቕዲ 1፣ እግዚኣብሔር ድማ ንሙሴ በሎ፣ ናብ ፈርዖን ኬድካ እግዚኣብሔር ከምዚ ይብል፣ ንህዝበይ ከገልግለኒ ክኸይድ ሕደጎ በሎ ኢሉ ኣሎ። እንታይ? ንህዝበይ ከገልግለኒ ሕደጎ። ሓራ ምስ ኣውፅኦም እዩ እግዚኣብሔር ካብቲ ን300 ገለ ዓመታት ዝነበሮ ናይ መከራ ግዜ ኣውፂኡ እንታይ ክገብሩ? ከገልግልዎ። ካልእ ዕላማ ኣይነበሮን። ከውፅኦም ከሎ ከገልግልዎ። ንሕና እውን ክነገልግሎ እዩ ዝደልየና እግዚኣብሔር ኣምላኽ። ድሒንና ኮፍ ክንብል ድሕነትና ሒዝና ኣይደልን እግዚኣብሔር ኣቦ። ክነገልግሎ እዩ ይደሊ። ኣብዚ ምድሪ ክዓዪ ከሎ ንዓይ ንዓኻትኩም ይጥቀም እግዚኣብሔር ኣምላኽ። ሰብ ይጥቀም ኣብዚ ምድሪ። ስለዚ ሸለል ክንብሎ የብልናን። ነቲ ህያውን ናይ ብሓቂ ኣምላኽ ክነገልግል ተጸዊዕና ኢና። ኩላህና ጽዉዓት ኢና። ኣብዚ ጻውዒትና ይዓቢ ይንእስ ይኸውን እምበር ነፍሲ ወከፍና ጽዉዓት ኢና ብክርስቶስ የሱስ። ስለዚ ክነገልግል ኢና ተጸዊዕና። እግዚኣብሔር ኣምላኽ ካብ መከራ ዘውጻና፣ ካብ ሓጢኣት ዘውጻና፣ ሓራ ዝገበረና ንዕኡ ክነገልግል እዩ። ንመን ተገልግል ኣለኻ ሓወይ ሓፍተይ? ወይ ከመይ ኣሎ ኣገልግሎትካ? ኢያሱ ክዛረብ ከሎ 24:15፣ ኣነን ቤተይን ግን ንእግዚኣብሔር ኢና ነገልግል። ንስኻትኩም ከ ንመን ከም ተገልግሉ ሕረዩ። እስኪ ክነንብባ እታ ጽሕፍቲ። ኢያሱ፣ መጽሓፍ ኢያሱ 24። ካብ 15 እንተጀሚርና ክርዳእና ማለት፣ ይቕሬታ፣ ንእግዚኣብሔር ምግልጋል ክፉእ ኮይኑ እንተተራእየኩምሲ ንመን ከም ተገልግሉ፣ ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልኽቲ ወይ ኣማልኽቲ ናይቶም ንስኻትኩም ኣብ ምድሮም ትነብሩ ዘለኹም ኣሞራውያን ሎሚ ሕረዩ። እዞም ክልተ ኣማልኽቲ እዚኣቶም ኣማልኽቲ ኣህዛብ እዮም፣ ጣዖታት እዮም። ኣነን ቤተይን ግና ኢሉ ንእግዚኣብሔር ኢና ነገልግል። ስለዚ ክነገልግል ከለና እግዚኣብሔር ክነገልግል ጸዊዑና እዩ፣ ግን እቲ ሕርያ ናትና እዩ። ንርእስና ዲና ነገልግል ዘለና፣ ንእግዚኣብሔር እውን ናህና ሕርያ እዩ። ንጣዖታት ዲና ነገልግል ዘለና ዋላ ንእግዚኣብሔር እውን ናህና ሕርያ እዩ። ወጢጡ እግዚኣብሔር ኣገልግለኒ ኣይብለካን። ግን እሱ ዝደልየና ወይ ግን እሱ ዝደልዮ ንዑ ክነገልግል እዩ ዝደልየና። ናቱ ኣገልገልቲ ክንከውን፣ ባርያ ሓጢኣት ክንከውን፣ ባርያ ሰይጣን ክንከውን ኣይደልየና። እግዚኣብሔር ዝደልየና ሓራ ዘውፃና ንህዝቡ ቀደም እውን ካብ ግብፂ ከውፀኦም ከሎ ንዑ ከገልግልዎ እዩ ዝደሊ ነይሩ። ንዓና እውን ብክርስቶስ የሱስ ኣብዚ ሓድሽ ዘበን ኣብዚ ሓድሽ ኪዳን ዘውፃና ንዑ ክነገልግሎ እዩ ዝደሊ። እግዚኣብሔር ክነገልግሎ እዩ ይደልየና። ኣብ ቤት ኣምላኽ ክነገልግል ይደልየና። ትዕበ ትንኣስ ብምፅራይ ምግልጋል እዩ። ብቃል ምምሃር ምግልጋል እዩ። ብመዝሙር ምግልጋል እዩ። ብዙሕ ዝዓይነቱ ኣገልግሎት ኣሎ ኣብ ቤት ኣምላኽ። ስለዚ ነቲ ህያውን ናይ ብሓቂ ኣምላኽ ክነገልግል ሓወይ ሓፍተይ ተጸዊዕካ ኣለኻ። ትማሊ ዘይተገልግል ተነይርካ ሎሚ ክተገልግል ኣእዳውካ እጅግኻ ሰብስብ፣ ተዳሎ። ንእግዚኣብሔር ክነገልግሎ ይጽበየና ኣሎ። እግዚኣብሔር ክነገልግሎ ይደልየና ኣሎ። እግዚኣብሔር ክነገልግሎ ይጽውዓና ኣሎ። ነቲ ህያው ኣምላኽ ምግልጋል ብሓቂ ዓስቢ ኣለዎ። ነቲ ናይ ብሓቂ ኣምላኽ ምግልጋል በረኸት ኣለዎ፣ ምጽንናዕ ኣለዎ። በዚ ነገር እዚ ክንጽሊ ኢና። ኢየሱስ ክርስቶስ ጎይታ እዩ። ኣብዚ ክውድእ፣ ኢየሱስ ክርስቶስ ጎይታ እዩ። ንእግዚኣብሔር ምግልጋል፣ ኣነን ቤተይን ግን ንእግዚኣብሔር ኢና ነገልግል ከም ዝበለ ባርያኻ ተረድ